ከመይ ጸኒሕኩም? ፈነወና ኣብ ምክታል ትርከቡ ዝኸበርኩም ተኸታተልትና። ኣብ ዝሓለፈ ረቡዕ 3 ነሓሰ ኣብ ኣዳራሽ ሃገር ሚድያ ንመኸተ ኤርትራውያን ኣብ ሰሜን ኣሜሪካ ብዝምልከት ፕሮፌሰር ጊደዎን ኣባይ ናይ ዝሃቦ ሰሚናር ቀዳማይ ክፋሉ ሕጂ ክነቕርበልኩም ኢና። ሰናይ ምክታል። ዓደቦ ኤሪትራ ካብ ኩለን ዝያዳ ናትኪ ወሲዳ። ዓደቦ ኤሪትራ ካብ ኩለን ዝያዳ ናትኪ ወሲዳ። ጓል ቀይሕ ባሕሪ ፈታዊት ፍቕሪ ዕምባባኺ፣ ዕምባባኺ ጀጋኑ ዘፍሪ። ዕምባባኺ፣ ዕምባባኺ ጀጋኑ ዘፍሪ። ናይ ሎሚ ኣስተምህሮ ከምቲ ናይ ዘተ መድረኽ ኮይኑ፣ ናይ ሎሚ ጋሻና ኩልኹም ትፈልጥዎ ኢኹም፣ ፕሮፌሰር ጊደዎን ኣባይ ኣስመሮም ይበሃል። ሕብረት መንግስታት ኣሜሪካ እዩ መጺኡ። ፕሮፌሰር ጊደዎን ኣባይ ኣብ ቨርጂና ኮመንወልዝ ዩኒቨርሲቲ ናይ ሕሳብ ፕሮፌሰር እዩ፣ ናይ ማትማቲክስ ማለት እዩ። ሞይኡ ናይ ሕሳብ ወይ ማትስ ይኹን እምበር፣ ኣብ ፖለቲካዊ ጉዳያት፣ ብፍላይ ድማ ኣብ ጉዳይ ሃገር ኣዝዩ ግዱስ ስለ ዝኾነ፣ ኣብዚ ናይ ፖለቲካዊ ንጥፈታት እውን ንጡፍ ተሳትፎ ዘለዎ እዩ። ኣብ ዝተፈላለየ ዘተ ብምምራሕ ዝፍለጥ ዜጋ እዩ። ብፍላይ ኣብ ዝሓለፈ 20 ዓመት ተሪር ናይ መኸተ መድረኽ ሓደ ካብቶም ጸኒዖም ነቲ ናይ መኸተ ንጥፈታት ኣብ ምምራሕ ዓብዪ ኣስተዋጽኦ ዝገበሩ ምሁራን እዩ። ሕጂ ድማ ኣብ ሃገራዊ ሽማግለ መኸተ ሰሜን ኣሜሪካ ሓደ ካብቶም ንጡፋት መራሕቲ እዩ ማለት እዩ። ብኡ መሰረት እዚ ሒዙልና ኣቕሪቡ ዘሎ ርእስቲ መኸተ ኤርትራውያን ኣብ ሰሜን ኣሜሪካ እዩ ዝብል፣ መድረኽ ናብኡ ይገድፎ። የቐንየልና ፕሮፌሰር። ከመይ ሓዲርኩም? እቲ ርእስቲ ሰፊሕ እዩ። መበገሲ መንቀሊ ንክኾነና ግን እቲ ዝጎንፈና ዘሎ ከም ሃገር፣ ከም ኤርትራ ተጻብኦታት ኣሜሪካ እንታይ ይመስል ተንኪፍና፣ ቁሩብተይ ከም መንቀሊ እዩ። ንድሕሪት ምልስ ኢለ ነዚ ሕጂ ተጻብኦታት መረዳእታ ንክኾነና፣ እዛ ናይ ቅድምን ናይ ሕጅን ኣሜሪካ እንታይ ትመስል ክትንክፍ እየ። ድሕሪኡ ንኣሜሪካ ቁርተይ ምስ ተረዳእናያ ኸኣ እቲ ኣብ ሰሜን ኣሜሪካ ዝግበር ዘሎ መኸተ እንታይ ይመስል ምስቲ ቅርጽታትን ጽፍሕታትን ሃገራዊ ሽማግለ ኣተሓሒዘ ክዛረብ ክፍትን እየ። ሰሜን ኣሜሪካ ክንብል ከለና ካናዳ ኣይሕውስን እዩ፣ ሜክሲኮ እውን ኣይሕውስን እዩ። ስለዚ ሕቡራት መንግስታት ኣሜሪካ እንድሕር ኢልና እውን እቲ መንግስቲ ዝብል ትርጉሙ ኣሻማዊ ስለ ዝኾነ መንቀሊ ክኾነና ኣብዚ ቀረባ እዋን ንኹሉ ደዛርብ ክልተ ኲናታት ኣሎ። ኲናት ሕድሕድ ኣብ ኢትዮጵያ፣ ኲናት ሩስያን ኣሜሪካን ኣብ ዩክረይን። ኲናት ኣሜሪካን ሩስያን ኣብ ዩክራይና ዘብለን ዘሎ፣ ክልቲኤን ሓያላት ኣጽዋራተን ሓይለን ዝፈታተናሉ ዘለዋ፣ እቲ ህዝቢ ዩክረይን ከኣ ግዳይ ዝኾነሉ ዘሎ ብምዃኑ እዩ። ኣብኡ ትንተና እውን ክንኣቱ ንኽእል ኢና፣ ግን እቲ ምስምሳት ምትእትታው ኣሜሪካ ኣብ ኢትዮጵያን ዩክረይን እንድሕር ርኢናዮ ተመሳሳልነት ኣለዎ። ነቲ ንዛረበሉ ከኣ መንጸፍ ይኾነና እዩ። ከም ብዕሪር ዝሕይኽዎ፣ ከም ማስቲካ ዘኳማስዕዎ፣ ንምትእትታው እቲ right to protect or responsibility to protect ዝበሃል እታ ናይ ዩኤስኤይድ ሓላፊት ሰማንታ ፓወርስ እትበሃል ዳርጋ ሊቀ ካህን ናይዚ ምትእትታው ኣሜሪካዊ ምትእትታው ኣብ ዝኾነ ይኹን ምልከተና ኢሎም ዘቕርብዎ፣ ኣብ ልዕሌና ከም ኤርትራውያን ምስቲ ኲናት ሕድሕድ ኢትዮጵያ ተላዒሉ ዝመጸ፣ ካብ ዳርጋ ኣብ ዩክረይን እውን ከማይ እዮም ዝብሉ ዘለዉ። ንተማህሮ መኽፈሊ ገንዘብ የብልናን፣ ንቆልዑት ጸባ ዝኸውን ገንዘብ የብልናን ኢሎም ክማጎቱ ከም ዘይነበሩ፣ ልዕሊ ትሪልየን ገንዘብ የፍስስሉ ኣለዉ። ዘይተኣደነ ኣጽዋር ንዩክረይን ይህብዋ ኣለዉ። ተራእዩ ይፈልጥን እዩ። ብየማኖም ብጸጋሞም ክመናጨቱ ከም ዘይነበሩ፣ ኣብዚ ናይ ዩክረይን ጉዳይ ክመጽእ ከሎ ግን ዳርጋ ኢድን ጓንትን ኮይኖም እዮም ዝሰርሑ። ባይደኖም፣ ረፓብሊካኖም፣ ደሞክራቶም። ሕጂ እዚ ህልቂት ህዝቢ፣ ምጽጻይ ዓሌት፣ ገበን ኲናት፣ ገበን ኣንጻር ህዝቢ፣ ብእንግሊዝ ጀኖሳይድ፣ ኤትኒክ ክለንዚንግ፣ ዋር ክራይምስ፣ ክራይምስ ኤገንስት ሂዩማኒቲ ዝበሃል። ትግርኛ ዘረባ ኣሎ፣ ሓሳውን ከም ኣፉ፣ ሰራቕን ከም ኢዱ ከም ዝበሃል፣ ምናልባት እቲ ዝገብርዎ ዝነበሩን ዘለውን ገበናት ደኾን ስኽፍክፍ እንዳበሎም እዮም ንዓለም ብሕልፊ ብሕልፊ ነቶም ኣይ ብኢድና ኣይ ብእግርና ክውንጅልና ዝፍትኑ እሞ መመሳመሲ ኮይኑ ኢዶም ከተኣታትዉ ኢዶም ዘሳሕዮም ሓይልታት ንምባል እዩ እምበር ኣብዚ ንምዝርዛር ኣይኮነን። እዚ ኲናት ሕድሕድ ኢትዮጵያ ምስ ተጀመረ ተራእዩ ብዘይፈልጥ ኣብ ትግራይ ኤርትራ ዘላቶ ህልቂት ህዝቢ ይፍጸም ኣሎ። ኤትኒክ ክለንዚንግ እውን ይብሉ ነይሮም። እታ ንሕና ንፈልጣ ትግራይ ምናልባት ሒደት ሳሆ፣ ሒደት ኩናማ ይህልውዋ ይኾኑ እምበር፣ ትግርኛ ተዛራባይ ከሎ እቲ ኤትኒክ ክለንዚንግ ገዛእ ርእሱ ወይ እቲ ጀኖሳይድ ዝበሃል እውን ክውዕል ኣይግብኦን ነይሩ። ግን ግርመ መሳመሲ ስለ ዝጥቀምዎ እዮም። እቲ ገበን ኲናት ኣብ ቦትኡ ኣሎ፣ እቲ ገበን ኣንጻር ህዝቢ ዝበሃል ንኽትደግሞ ዘሕፍር፣ ሓደ ፍጡር ወዲ ሰብ ምስ ጓል ኣንስተይቲ ምግሳስ ባዕሉ ገበን ከሎስ፣ ኣብኡ ሓጺን መጺን ላማ ወዲ ላማ፣ ጓንቲ ወዲ ጓንቲ ገዲፉ ይወጽእ ክትብሎ ከለኻ፣ ምስቲ ኣፍሪቃዊ ምስሊ በላዕቲ ሰብ ስለ ዝብሉና፣ እቲ ከምዚ ተበልኩም እዩ እቲ ኣውሮጳዊ ኣሜሪካዊ ህዝቢ ምሳኻትኩም ክለዓል ዝኽእል ብዝበልዎም፣ ንሓሶት ንዓተር ሰበረ ኢሎም ንክማጎቱ ዘይሓፍሩ ሓይልታት፣ ኣብዚ ናህና ደቡብ ካብ ዶብና ስለ ዘለዉ ዝረአናዮ ዝሓለፈ ክልተ ዓመታት እዩ። ግን እዚ ኮይኑሲ በዓል ኣሜሪካ ከ ታሪኾም እንታይ እዩ? ንምንታይ እዮም ነዚ ሓንጺጾም፣ ነዚ ስኢሎም ንበዓል ወያነ ዝህብዎም እሞ ወያነ ኸኣ ይደግሞ እንደገና እቲ ንሳቶም ዝሃብዎም ጽሑፍ ካብ ኣፍሪቃ ከም ዝመጸ፣ ካብ ኢትዮጵያ ከም ዝመጸ፣ ካብ ኣዲስ ኣበባ ከም ዝነቐለ ምሲሎም ከኣ እንደገና ሰብ ይውንጅሉ፣ ናብ እገዳ የምርሑ ኮነና እዩ። ሕጂ እቲ ዝጠቐስናዮ ንእገዳ ከዘሃንህኑ ይገብሮም በቲ ሓደ ሸነኽ፣ ሽዑ ዓለም ከኣ ይዓይብሎምን እዩ። ሕቡራት መንግስታት እውን ዘውጽኦ ሕግታት ነይሩ፣ እንድሕር ህልቂት ህዝቢ፣ ምጽጻይ ዓሌት፣ ገበን ኲናት ፍጸም ኣልዩሲ ኢድና የእቲና ክንከላኸል ኣለና። ኣብ በዓል ሊብያ ዝፈተንዎ ሴኩሪቲ ካውንስል ዝፈቐደሎም ከምኡ እዩ ነይሩ። ብተወሳኺ ግን ነቲ እገዳ ዝብልዎ ኣባና እውን ቅድም ዘዘሃንህንዎ ዝነበሩ ተፈላለየ ኣሎ። እቲ ሓደ ምወላ ግብረ ሽበራ ዝበሃል፣ ብምወላ ግብረ ሽበራ ተኸሲሰን ንዓመታት ዝጸንሓ ሃገራት ከም በዓል ኪባ፣ ከም በዓል ኢራን ኣለዋ። ሱዳን ኣብዚ ዝሓለፈ ዓመት ክልተ ዓመት ትደለይዎ ምስ ገበረሎም ኣውጺኦማ። ግን ሓደ መጉባዕብዒ በትሪ ኣብ ርእሲ እቲ ኣንቶይ ተዘራረብናሉ ኣሎ። ንግዲ ደቂ ሰባት ዝብልዎ እውን ኣሎ። ካብቲ ንግዲ ደቂ ሰባት ሂዩማን ትራፊኪንግ ኢሎም ዝጽውዕዎ ቀንዲ ተጠቀምቲ እሳቶም ኮይኖም ከብቅዑ፣ ንመእገዲ ምስምስ ኾኖም። ካልእ ሃይማኖታዊ መሰላት እዩ ዝበሃል። ኣብቲ ሃይማኖታዊ መሰላት ብዙሕ ክኸይድ ኣይደልን እየ፣ ግን ካብኣቶም ዝገደደ ብሃይማኖት ምጭቋን ዝብእስ ኣይነበረን፣ ሕጂ እውን ኣሎ። ብተወሳኺ እዚ ሰብኣዊ መሰላት ዝብልዎ ወግሐ ጸብሐ ኣብ ጄኔቫ እንዳኸሰሱ ዘሸግሩና ዘለዉ እዩ። እቲ ሃይማኖታዊ መሰላት እንተ ደኣ ርኢና፣ ኣብ ዘለናዮ እዋን ብጋህዲ ኣይኹን እምበር፣ ኣስላማይ ኮንካ ኣብ ሰሜን ኣሜሪካ ክትነብር ዳርጋ ዘሸግር እዩ። ገለ ገሊኦም ኣሽማቶም ክቕይሩ ግደዱ፣ ኣብቲ እምነቶም ጽኑዕ መርገጺ ዘይብሎም ሰባት። ምኽንያቱ ሽምካ እንድሕር ናይ ዓረብ ሽም ኮይኑ፣ ኣስላማይ እንድሕር ኮይኑ፣ ዳርጋ ኩሉ እዩ ድዕንትረልካ፣ ኩሉ እዩ ዘጓጥጠልካ፣ ስለያ እውን ኣብ ልዕሌኻ እዩ ዝዝቢ። እዚ ማለት ኣፍካ መሊእካ ክትዛረበሉ ትኽእል፣ ብሕልፊ ድሕሪ እቲ ንሳቶም ዝበጽሖም በደል ናይ 11 መስከረም 2001 ማለት እዩ። ግን ንኻልእ ዓለም ከኣ ብሃይማኖታዊ መሰላት ክብድዑን ክዛረቡን ንርእዩ። እቲ እገዳ ስሩ ዋላ ቀንዲ ምኽንያቱ መሳርሒ ዕብለላ እዩ። ብዙሕ መልክዓት ኣለዎ፣ ምስቲ ቁጠባዊን ፖለቲካውን ቴክኖሎጂካውን ሓይልታቶም። ፋይናንሳዊ እገዳ ኣሎ፣ ናይ ኣጽዋር እገዳ ኣሎ፣ ናይ ሓገዝ እገዳ ኣሎ። እዚ ተደይ ጌርክን ሓገዝ ኣይንበክን ኢና፣ ሓገዝ ብወርልድ ባንክ፣ ሓገዝ ብኢንተርናሽናል ሞነተሪ ፋንድ፣ ናሃቶም መሓውር ስለ ዝኾነ ኣብቲ መፋርቕ ካልኣይ ውግእ ዓለም ዝሰረትዎ ትካላት ገይሮም ነቶም መዓንጣ ዘይብሎም መራሕቲ፣ መዓንጣ ዘይብለን ሃገራት ኣብ ርእሰ ምርኮሳ ዘይኣምና ዳርጋ የልምስወን፣ ደድሕሪኦም ሎኽሎኽ ከም ዝብላ እውን ይገብርወን ማለት እዩ። እዚ ፋይናንሳዊ እገዳ ዘመኖም ገይርዎ፣ እቲ ኣሜሪካዊ ዶላር ዳርጋ ናይ መብዛሕትኡ ዕድግታት መለዋወጢ ሸርፊ ስለ ዝኾነ፣ እሞ ኸዓ ዝኾነ ይኹን ዝግበር ብዶላር ዝግበር ምልውዋጥ ብኒውዮርክ ቢሉ ስለ ዝሓልፍ፣ እዚ ዘመናዊ ኣምጽኦ መሳርሒታት ከኣ እንታይ ትገዝእ፣ ኣበይ ትገዝእ፣ እዛ ሰልፎነይ ሒዘ እንድሕር ንዕዳጋ ወሪደሲ ኣበየናይ ድኳን እንታይ ክገዝእ ኢለ የውርድ የደይብ ከም ዝነበርኩ ትሕብሮም፣ ዳርጋ እትሕበኣሉ ነገር የለን። ይትረፍ እቲ ብባንክታት ዝሓልፍ ኩነታት ማለት እዩ። እቲ እገዳታት ባዕላቶም በይናዊ የቑምዎ ዶ? ድሕሪኡ ኸኣ ምስ ዘኣገድናየን ሃገራት ዝተሓባበርክን ከምዚ ጸላም ድሙ ጸላም ከልቢ ተውልድክን ዝበሃል ንዓሃተን የፈራርሕወን። እቲ ካልኣዊ ካብቲ ቀዳማዊ እገዳ ናቶምሲ ነቶም ካልኦት ኣፈራሪሖም ዘምጽዎ እገዳ እዩ። እዚ በዓል ሱዳን ዝረአናዮ፣ ኣባናን ኣብ ካልኦትን እንሪኦ ኩነታት እዩ። እዚ ኩሉ ግን ክንሪኦ ከለና፣ ብጭብጢ ክንመጽእ ኢና። ግብዝነት ክንብሎ ንኽእል ኢና። ብእንግሊዝ ሂፖክራሲ ዝብልዎ ግብዝነት፣ ብሓጺሩ እንታይ ክበሃል ይከኣል? ገመል ውሒጥካሲ ቃርማ ምጽራይ። ቃርማ እዚ ዝመጸጸ ስዋ፣ ኣብ ምነሊኽ ኣብ ሸከና ምስ ቀዳሕካዮ ኣብቲ ልዕሊኡ ዝዝንብዩ ደቀቕቲ ካብ ጣንጡ ዝደቁ እንደ የለውን? ገመል ውሒጥካ ቃርማ ምጽራይ ማለት ከም ናይ ኣሜሪካ ፖሊሲ ማለት እዩ። እሳቶም ክገብሩ ከለዉ ህልቂት ኣህዛብ ኣይዓጅቦም፣ ምጽጻይ ዓሌት ኣይዓጅቦም፣ ገበን ኲናት ፈዓራ የብሎም፣ ኣብ ሰብኣዊ መሰላት ኣይግደሱን። ከም ዝረኣኹሞ ቅድሚ 2 ዓመት ጸሊም ከምዚ ካባና ዝሕብሩ ከምዚ በጊዕ ምስ ኣኸስተንካያ ብርክኻ ኣብ ክሳዳ ጌርካ ፈንጠርጠር ከይትብል ን8 ደቂቕ ክሳዱ ጸቒጦም ዝቐተልዎ ጸሊም ኣሜሪካዊ ኣብ ሜነሶታ። ሜነሶታ ክንብል ከለና ካብተን ኣብ ኣሜሪካ ዘለዋ ገስገስቲ ዝበሃላ ስቴትስ ሓንቲ እያ። ፍጹም ማለትሲ ስካንዲናቪያዊ መበቆል ዘለዎም ዝሰፈርዎ ቦታታት ስለ ዝኾነ ኣብ ሜነሶታ ምስ ሪፓብሊካንስ ወጊኖም ኣይፈልጡን እዮም። ንጸሊም ንምቕታል መሰል ጸሊም ንምግሃስ ግን ድሕር ከይበሉ ኩሉ ዓለም ዝረኣዮ እቲ ናይ 8 ናይ 9 ደቃይቕ ርኢኹሞ ኢኹም። ንኸምስሉ ሽዑ ፈሪድናዮ ነባሮ ከምዚ ወሲኖምሉ ይብሉኻ። ካብዚ ንላዕሊ ግብዝነት የለን። ከምቲ ዓንተወይ ዝበልክዎ ከኣ ሰራቕን ከም ኢዱ ሓሳውን ከም ኣፉ ዝበሃል እቲ ዝገብርዎ በደላት ስለ ዝዝክርዎ ስለ ዘለዎም እዮም ናብ ካልኦት ሃገራት ብሕልፊ ብሕልፊ ንጹሃት ሃገራት ከምዚ ከማታትና ከጉባዕብዑን ኣባትሮም ከዋጣውጡን እንሪኦ ማለት እዩ። እዚ ሕጂ ካበይ ነቒሉ? ካበይ እዩ ዝብገስ? ካብ ጥንቲ ካብ ጥቅምቲ እዛ ሃገር እዚኣ ክትምስረት ከላ ጀሚራ ግን ማንታ ብድዐ ዘንቀሎ ስስዐ ነይርዋ ክብል እኽእል። እዚ ምዕብላል ምግባት ኢልና እንዛረበሉ ሕጂ ኣብ 70ታት 80ታት ድሕሪ ካልኣይ ኲናት ዓለም ሓይሎም ምስ ተርንዐ ንዓለም ምስ ተቋጻጸርዋ ዝመጸ ዘይኮነስ ክጅምሩ ከለዉ እዚ ብክልተ ሓሳባት ናታቶም ኣፎም መሊኦም ዝዛረብሉ እቲ ሓደ ፍሉይነት ኣሜሪካ። ኣሜሪካስ ፍልይቲ እያ። ካብቲ ኣረጊት ኣህጉር ዝብልዎ ኣውሮጳ፣ ካብቲ ድሑር ዝበሃል ኣህጉር ኣፍሪቃ፣ ኤስያ ዝተፈለየት እያ እዚኣ ሃገር እዚኣ። ምስ ማንም ከተወዳድራ ኣይትኽእልን ኢኻ። እዚ ፍሉይነት ናይ ኣሜሪካ ኣብ ግምት ኣእቲኻ ኸኣ እቲ ንሳቶም ተልእኾ ኣሜሪካ ዝብልዎ ማኒፈስት ደስትኒ ብናይ ኣምላኽ ፍቓድ ንዓለም ከም ምስልና ጌርና ክንቀርጻ፣ ክንሰርዓ። ሓይሊ ተድለየ ሓይሊ፣ ምሽሓር ተደለየ ምሽሓር ጌርና ኸኣ ንዓለም ክንቅይራ ኣለና ዝብል እዩ። እዚ ማኒፈስት ደስትኒ ብ1823 ከም ፖሊሲ እቲ ጀምስ ሞንሮ ዝበሃል ፕረዚደንቶም ደኣ ይውጻእ እምበር፣ ሃንዳሲኡ እቲ ንዕኡ ተኸቲሉ ዝመጸ ጆን ኩንሲ ኣዳምስ ዝበሃል ኣቦኡ ካልኣይ ፕረዚደንት ናይ ኣሜሪካ ዝነበረ እዩ ስጋብ ሕጂ። ስለዚ ኣሜሪካ ፍልይቲ እያ። ንዓለም ከኣ ሓደ ሃይማኖት፣ ሓደ ቋንቋ፣ ኣብ ሓደ ባህሊ ዝርዕም ከነምጽእ ኣለና። ስለዚ ብቋንቋ ብባህሊ ዘይሰማምዓና እንድሕር ኮይኑ ዓይንና ከይሓሰና ነጽንቶ። ሕጂ እዚ ማኒፈስት ደስትኒ ካብቲ ሓደ እዚ ቴዎዶር ሩዝቨልት ዝበሃል መበል 26 ፕረዚደንቶምስ እንታይ ይብል? ኲናትሲ ሓንጎፋይ ኢልና ክንቅበሎ ኣለና። ምኽንያቱ እዛ ሃገር እዚኣ ኲናት ኣድልያ እዩ። ንኲናት ሓንጎፋይ ኢልና ንቀበሎ፣ ምኽንያቱ እዛ ሃገር እዚኣ ብዘይ ኲናት ኣይትነብርን። ዕላማታት ኣንጻር ኤርትራ ብሕልፊ፣ እቲ ደገ ዘሎ ኤርትራዊ እንታይ እዩ እንድሕር ኢልና፣ መጀመርያ ኣተሓሳስባና ንምዝራግ እዩ ሕልኖ። ኣተሓሳስባኻ እንድሕር ተዘሪጉ፣ ኣተሓሳስባኻ ተደይ ሰሚሩ፣ ቁም ነገር ህልወካ ኢልካ ክሕሰብ ኣይከኣልን እዩ። ካልኣይ፣ ከመይ ጌርካ እንተ ብፊልም፣ እንተ ብጽሑፍ፣ እንተ ብክዳን፣ እንተ ብገለ ተስልሎ እሞ፣ ነዚ ኣብ ውሽጡ ልቕሉቕ መቓብር ዝኾነ ስርዓታት ኣምላኽን ተገዛእን ኮንካ ትነብር። ከም ትበልኮ፣ ብላዕሊ ላዕሊ ክትሪኦ ከለኻ ንናይ ኣሜሪካዊ ስርዓት ዝመስል የለን። ኣብ ውሽጡ ምስ ኣተኻ ኸኣ ኣዝዩ ዘሰንብድ እዩ። ሓደ ጸሊም ወይ ከኣ ጻዕዳ ዘይኮነ፣ ኣብ ርእሲኡ ወዲ ሃብታም ወዲ ጓል ሃብታም ዘይኮነት ናይ ምምሃር ዕድሉ ስጋብ 12 ጥራይ እያ። ሓደ ወላዲ ወዱ ወይ ጓሉ ዩኒቨርሲቲ ክልእኽ እንድሕር ኮይኑ፣ ወይ ተዓድዩ ተለቂሑ ኣስታት ርብዒ ሚልዮን፣ 250,000 ዶላር፣ ን4 ዓመት፣ ን5 ዓመት ክህልዎ ኣለዎ። ወይ ከኣ እቲ ቆልዓ ሓደ ዋሕስ ረኺቡ ድፍርመሉ ወይ ድፍርመላ ዕዳ ክኣቱ ኣለዎ። ሽዑ ነተን ዕዳ ክኸፍል ይነብር ማለት እዩ። ሽዑ ተገዛኢ ኸውን፣ ልኡም ባርያ ይኾነሎም ማለት እዩ። ቀደም ባሮት መቑሖ ኣሲሮም ወስድዎም ነይሩ። ሕጂ ግን ነታ ዕዳኻ ክትከፍል ተገዛኢ ትኸውን ማለት እዩ። ሕማም ልቢ ሒዝካ ኣምቡላንሳ ወሲዳህካ እንታይ እዩ ጸገምካ ኢሉ ሓኪም ኣይጓየን እዩ። መድሕን ኣለካ ዶ፣ ኢንሹራንስ ኣለካ ኢሉ ይሓተካ። ህይወት ኣብ ኣሜሪካ ብሕልፊ ናይ ድኻ ህይወት ቀላል እያ። ንዘለዎ ወስኮ ንዘይብሉ ሓንኩኮ ከም ዝበሃል፣ ሃብታማት ብ5 ቅርሺ ንወርሒ መድሕን ክረኽቡ ከለዉ፣ እቶም ባዕላቶም ሰሪሖም ታክሲ ዘዊሮም ድዮም ሓደ ዝነብሩ ድኻታት ካብ ካልእ ዓለም ዝመጹ ግን ሰፍ ዘይብል ዕዳ ከይከፈልካ እቲ ስኩራሲዮኒ ወይ ከዓ ኢንሹራንስ ዝበሃል ኣይትረክብን ኢኻ። ዘሕዝን እዩ። ኮቪድ ካብ ዘግሃዶ ሓደ ነገር እንድሕር ኣልዩ፣ እቲ ውሃ ዝበሃለሉ ዝጀሃረሉ ዝነበሩ ናይ ኣሜሪካዊ ትካላት ጥዕና ተረኽሚሹሲ ክንደይ ሚልዮን መይቱ ከም ዘሎ፣ ሕጂ እቲ ኣሃዝ ወሲኹ ክኸውን፣ ግን ክወፅእ ከሎ ካብ ኣሜሪካ ኣስታት 1.5 ሚልዮን። ጻጸ ኣይኮንና ንብል ዘለና፣ ሰብ ህይወት ትንፋስ ዘለዎ ሰብ እዩ። በዓል ጣልያን ኣብ በዓል እንግሊዝ ክንደይ ከም ዝሃለቐ ኣዲኡ ትቑጸሮ። ኣሜሪካ ዝኣክል ሃገር ንሕና ኢና ስልጡናት፣ ንሕና ኢና መራሕቲ ናይ ዓለም ክብሉ ከለዉ 1.5 ሚልዮን። ስለዚ ከመይ ጌርካ ነቲ መንእሰይ ተስልሎ እሞ ነዚ ልቕሉቕ መቓብር ስርዓታት የምልኽ፣ ንዕኡ ይሃርፍ፣ ንዕኡ ክርኢ ይልዚ እዩ ዝዓይነቱ ማለት እዩ። ስለዚ፣ እቲ መኸተ ዝኸውን ከመይ ጌርካ ህዝብኻን መንእሰያትካን ዓቂብካ ተድሕኖም እዩ እቲ ቃልሲ፣ እቲ ጥምጥም፣ እቲ ሕንንቕ ማለት እዩ። ኣብ ርእሲኡ ግን ዜርካ ዜርካ ኣብ ደገ ዘሎ ኤርትራዊ እንድሕር ብምስልኻ ሃኒጽካዮ ኣንበርኪኽካዮ፣ በቲ ናሃቶም ሕልሚ ጽልዋ ክህልዎ ክእል እዩ እሞ፣ ነቲ ማዕጾ ንኽኽፈተልካ፣ ነቲ ማዕጾ ረጊሕኻ ንኽትኣትዎ ይሕግዘካ። እዚ ዓይነት ከምዚ በዓል ዒራቕ፣ በዓል ኣሕመድ ቻላቢ፣ እዞም በዓል ሊብያ ዝገበርዎ ዝረአና ኸኣ፣ ንዕኡ ወዲብካ፣ ንዕኡ እንተኣሽሙ ጌርካ፣ ኤርትራዊ እንድሕር ብዓሌት፣ ብሃይማኖት፣ ብወገን፣ ኣብዚ ክንዓቢ ከለና ሰሚዕናዮ ንፈልጥ። ቁርተይ ኣብ ናይ ኩዕሶ ነገራት ይቀላቐል ነይሩ እምበር ሰሚዕናዮ ንፈልጥ። ኣውራጃዊ፣ ወገናዊ ኣተሓሳስባ በዚ በዓልቶ ገለ ክትሰምዖ ከለኻ፣ ዳርጋ ንላዕሊ ንላዕሊ የብለካ። ኣበይ እዮም ዓብዮም እዚኣቶም? ናይቲ ሰውራ መስርሕ ከ እምበር ዶ ፈልጡ እዮም ኢሎም ክፈላልዩኻ ፍትኑ። ነዚ ኤርትራዊ እዚ ጎዛዚኻ መቓቒልካ ንቁልቁል ንጎኒ ኣታፋኒንካ ከኣ ከመይ ጌርካ ኣብ መጨረሻ ኤርትራውን ኤርትራ ንምንብርካኽ እያ። ኤርትራ ፍልይቲ ሃገር ስለ ዝኾነት ኣይኮነትን ናይታ ዓለም ሙሉእ ናይ ምግባት ሕልሞም ንምትግባር እያ። ኣብ ኤርትራ ደሓን ከይገፍሓና ኣብ ሰሜን ኣሜሪካ ዘሎ ኤርትራዊ ዳርጋ ብሓሙሽተ ዋሕዚ ዝመጸ ክንብሎ ንኽእል ኢና። እንተ ደይተጋግየ፣ እቲ ስጋብ ሕጂ ስኑድ ናይ መጀመርያ ሰሜን ኣሜሪካ ዝኣተወ ኤርትራዊ 1923 ኣብ ኒውዮርክ ክኣቱ ከሎ፣ ኢሳያስ ተስፋማርያም ብዝገበሮ መጽናዕቲ፣ እቲ ናይ መጀመርያ ኤርትራዊ ኣብ 1923 እዩ ንኣሜሪካ ዝኣቱ። መብዛሕትኡ ግን ኣብ 1960ታት፣ ኣብ ካልኣይ መፋርቕ 60ታት፣ ኣብ 70ታት ንትምህርቲ ኢሉ ዝኸደ መንእሰይ፣ ንትምህርቲ ኢሉ ይኺድ ደኣ እምበር፣ ሰውርኡ ከመይ ገይሩ የተርንዕ፣ ከመይ ገይሩ የደንፍዕ ኣብ ዝነበረ፣ ኣብ ሓዳርን ውላድን ዘይበጽሐ፣ እዚ ካልኣይ ቀዳማይ ወለዶ ክትብሎ ትኽእል። ምኽንያቱ እዚ ቀዳማይ ክፋል ኣብ ዝነበረ፣ እዞም ሓደ ክልተ መራክብ ኣቢሎም ዝመጹ፣ ምናልባት ሓዳር ገይረን ነዚ ኣብ ቃኘው ዝነበረ ተመሪዐን ዝኣተዋ ኣዴታት ኣለዋ። ሕጂ እውን ገለ ገሊአን ትረኽበን ኢኻ ክኸውን ይኽእል እዩ። እዚ ቀዳማይ ወለዶ ናይ 60ታትን 70ታትን ወለዶ ዳርጋ ስጋብ መጀመርያ 80ታት ክንብሎ ክንኽእል መብዛሕትኡ ንትምህርቲ ኢሉ ዝመጸ ካብቲ መግዛእታዊ ሃስያ ንምግላል ዝኸደ ማለት እዩ። ኣብ መጀመርያ 80ታት ምስቲ ኩነታት ተጋድሎ ሓርነት ኤርትራ ፋሕፋሕ ኢላ ሱዳን ምስ ኣተወት፣ ካብቲ ሰውራ ንምንጻሉ ተባሂሉ እቲ ዝበዝሐ ህዝቢ ንኣሜሪካ ዝኣተወ እዩ። እዚ ክፋል እዚ ኣብቲ ዘዕለብዎ ዓሊቡ ብዙሕ ኣፋልጦ ስለ ዘይነበሮ፣ ዝሃብዎ ገዛውቲ፣ ዘንበርዎ ኩነታት ክትርኢ ከለኻ ብዙሕ ሃስያ ኣብቲ ክመጽእ ዝግብኦ ወለዶ ኣስዒቡ እዩ። ስጋብ ትጎርሕ ኣበየናይ ኣቐሚጦምኻ ኣለዉ፣ መዋዕልቲ ደቅኻ መን እዮም፣ ትነብረሉ ከባቢ እንታይ እዩ፣ ኮነ ኢልካ ኣምጺኻ። ሕጂሲ እቲ ናሃቶም ወለዶ ኣብ ዕቤት ገጹ ይግስግስ ስለ ዘሎ፣ እንተ ካብ ኤርትራ፣ እንተ ካብ ኢትዮጵያ፣ እንተ ካብ ካልእ ኣምጺኻ ኣብ ርእሲ እቲ ፖለቲካዊ ረብሖኦም ኣገልጋሊ ወለንታዊ ባርያ ከመይ ጌርካ ትረክብ ዘንቆሎ ማለት እዩ። እቲ ሳልሳይ ራብዓይ ክፋል ክንብሎ ንኽእል፣ ቅድሚ እዚ ናይ 2010 እገዳ ኣምጺእኻ መንእሰያት ናይ ምፍላስ፣ ኮነ ኢልካ በዓል ኦባማ ኣፎም መሊኦም ዝተዛረብሉ ምምጽኡ ዲቪ እንዳሃብካ፣ ዲቪ ክትህብ ከለኻ ከኣ 12 ዘይወደአ ዲቪ ንወስዶ ኢና እንዳበልካ ላህመት ሃገር ዝኾኑ መንእሰያት ከመይ ጌርካ ትሰርቕ? እዚኣቶም እንግሊዝ እንድሕር ዝኽእሉ ኮይኖም ነቲ ትእዝዞም፣ ነቲ ትነግሮም ይሰምዑኻ፣ የገልግሉኻ ማለት እዩ። ከምታ ጣልያን ዝገብራ ዝነበረ፣ ኤርትራውያን ስጋብ ራብዓይ ክፍሊ ንምሃሮም። ራብዓይ ክፍሊ ምስ በጽሑ፣ ቀዳማይ ነገር ንጣልያን ዓባይ ዝገበርዋ ሰባት ፈልጡልና፣ ኣብ ርእሲኡ ግን ትርጁማን ይኾኑና እዩ ነይሩ ማለት እዩ። ስለዚ እዝኑ ቆሪጽካዮ እንግሊዝ ዘይዛረብ ስፓኒሽ ካብ ዝመጸካ፣ ካብ ቀዳማይ ስጋብ 12 ብእንግሊዝ ዝተማህረ መንእሰይ እንድሕር ኣሊካ የገልግለካ ዝዓይነት እዩ። እዚ ዳሕረዋይ ከኣ እንሪኦ እዩ። ሕጂ ኣብዚ ብሓሙሽተ ክፋል ዝመጸ ዳርጋ ስጋብ ሳልሳይ ወለዶ በጺሑ ዘሎ። ነቶም ኣብ 60ታት 70ታት ዝኣተውሲ ደቂ ደቆም እዮም ሕጂ ኣብቲ ናይ መንእሰያት ምንቅስቃስ ሃገርና ዝብሉ ዘለዉ። ነዚ ወለዶታት እዚ ከመይ ጌርካ ኣብ መኸተ ኣሳቲፍካ ምስ ህዝቡን ምስ ሃገሩን ዘለዎ ርክብ ከደልድል እሞ ቅድም ቀዳድም ንርእሱ ድሕሪኡ ከኣ ንሃገር ንክኸውን ዝብል ዕላማታት ማለት እዩ።